ድሕሪ ክንደይ ዓመት ካብዛ ሎሚ መዘከርታ ደኣ ወይ ቪድዮ ወይ ስእሊ እምበር ግዜ ደኣ ይምለስ ዶ ኢልናዮ? ትዝታ ገዲፉ እዩ ንእዋን ዝጎስዮ። እሞ ሃየ ነቲ ክዝከር ዘለዎ ብምሁራት ቀረጽቲ፣ ብምኩራት ሰኣልቲ ክስነድ እዩ ዘለዎ። ጥምቀት እንተሎ ወይ ቤቢ ሻወር፣ ፕሪዊዲንግ ስእሊ፣ ፈቐዶ ቦታታት እናበልካ ዝወርወር። ጽፈት ስእሊ መርዓ ሕጸ ባዕሉ ወይ እውን በርዝደይ ኣብ እንሓስበሉ፣ ብራይድ ቱ ቢ ኮታስ ኣጋጣሚታት ኩሉ ክስነድ ብጽፉፍ ዘየጣዓስ ንወለዶታት ከክንሪኦ ክንሕጎስ ኩሉ ሳዕ ክንድሰት ንደሊ እንተ ደኣ ኮይንና፣ ጆኒ ፎቶግራፊ ይኹን ምርጫና። መዓስ እዚ ጥራይ? ገዓት ሓራስ ወይ ጽምቋ ናይ ሓማውቲ ምስንካት መጠቃ ትብጻሕኩም እቲ ወግዒ ወግዒ ዓበይቲ ወይ ጌት ቱጌዘር ኣብ ፍሉይ መዓልቲ። ሕጂ እውን ንሱ ጥራይ ኣይኮነን። ኣብ ስቱድዮና ብዝተፈላለዩ ኣጋጣሚታት ቆልዓ በብወርሑ ዘሎ ምዕባለታት፣ ካልእ እውን መመረቕታ ናይ ዝተፈላለየ ቦታ ኣብ ስቱድዮ ዝሰኣል ዝኾነ ስእልታት ክስነድ ብጽፉፍ እንተተደልዩ ኮታ ጆኒ ፎቶግራፊ ይኹን ምርጫና። ኣድራሻና ላፍቶ ካለን ህንጻ ካልኣይ ደርቢ ልዕሊ መስጊድ። ቁጽሪ ቴሌፎንና 251 9 45 69 89 79 ወይ ድማ 251 9 00 56 84 02። ዋው፣ ኣዝዩ ዘሐጉስ ስእልታት። ከምዚ ኸማይ ተሓጒስኩም ንኽትወጹ ጆን ፎቶግራፍ ምረጹ። ከምኡውን ብዝተፈላለዩ ጊፍትታት ክነዳልወልኩም ኢና። ምርጫኹም ናብ ጆን ፎቶግራፈር ይኹን። ምጹና፣ ብጹሑና፣ ንሕና እውን ክንሐጉሰኩም ድሉዋት ኢና። ናብ ጆን ፎቶግራፍ ምስ ትመጹ ቤተሰብ ኮንኩም ንኽትወጹ። ባይ።